ሕጂ እውን ኣይሓዝኩኽን፣ ኣይተረዳእኹኽን። ኡፍ፣ ካሌብ፣ ስለ ዘፍቅረካ ግድን እየ ብዝበልካኒ መገዲ ክኸይድ። ዋው፣ ቲጂ። ቴንክስ፣ ኦኬ። ስዕመኒ። ኦ፣ ሰመኪ፣ ኦ፣ ሰመኪ፣ ሓንሳእ ኣይተሃወኺ። ተኺል ሰዓመን፣ ሰዓመን እዚኣ። እሺ። የእትወና ሃኒ። ረባሕ እንታይ ኢልካ ገለ ኢልካ? ኧረ ዝም በሉ በእናታችሁ። ኣታ ከይተፍሪ ዘሎ ጆን ኣይዛረብ። ከዛስ? ከዛስ ደኣ ወዲ ልክዕ ምጽእ ምስ በለት ኮፍ። ወይ እንታይ እስካ ሓሲበ ክትዛረብ ራስኻ? ኣጆኻ፣ ኣጆኻ፣ ከምዚ ኣለ። ኣይሰሓቅኩ ነይረ፣ ገርመካ። ማራ ጽቡቕ ጸኒሑ። መድሻ ሓንሳ ሓዛ። ከዛስ፣ ከዛስ። ኧረ። ሓንሳብ በል ክንለምዳ። ከዛስ? ከዛስ ደኣ። ያ በጃኹም። እሺ፣ ከዛስ? መታ እንዳሰሓቅኩ ክቕጽል እየ። ኖ፣ ኖ። ኖ፣ ኖ፣ ኣይትስሓቅ፣ ኣይትስሓቅ፣ ኣይትስሓቅ። ኣነ ንዓባ፣ ናትካ ሙድ እንዳውፅኻስ ኣነ ሽዑ ስቕ ክብል፣ ያው እንዳሰሓቅካ። ዲያሞ፣ ዮሃንስ ኣጆኻ። ዲያሞታ? ከዛስ? ከዛስ? ልካስ? ኣዳ። ጆን፣ ከዛ ደኣ ኢልካ ጀምር በል። ከዛስ ደኣ። ገለ፣ ብእውነት ሕጂ እንዲያው፣ እንዲያው፣ ዝኾነ ክዳስ። ከዛስ? ከዛስ ደኣ ልክዕ እስኻ ንማክዳ ርእይ ምስ ኣበልካያ፣ ሞት። ውይ፣ እታ ንጸላ ሓሳብ ወጻ። ስታር ፊልም ፕሮዳክሽን፣ ዝተፈላለዩ ዓይነት ፊልምታት፣ ቪድዮ ክሊፕ፣ ቃለ መሕትት፣ መርዓ፣ ሕጸ፣ ጥምቀት፣ ካልኦት ዝተፈላለዩ ኣጋጣሚታትን ውሕሉላትን ምኩራትን ሰብ ሞያ ተወዲኡ ኣብ ሓጺር ግዜ ኣብ ኢድ ዓማዊል ይበጽሕ። መዓስ እዚ ጥራይ፣ ካብ ዝተፈላለዩ ክፍለ ዓለማት ተሳኢሉ ንዝመጸና እውን ኤዲት ጌርና ኣብ ሓጺር ግዜ ከነረክበኩም ንኽእል። ኣድራሻና ኣዲስ ኣበባ፣ ቁጽሪ ቴሌፎን 09 13 38 80 20 ወይ ድማ 09 02 01 43 45። ኢሜይል toklomdan@gmail.com ወይ ድማ stardebas@gmail.com። ብደሓን ምጹ። ዝፈስስ ናፍቖት ኣለኒ። ሕራይ፣ እቲ ሕቶ እውን ናባኹም እያ። ናብኦም እያ። ማይክሮፎን ሕጂ ንኽልቲኦም ስለ ዝኾነት፣ ገለ እንተኢሎም እንዳበልካ ሓቂ ከነውፅዋ። ካብ ተዓዘብቲ እያ፣ ብዝኾነ ካብ ተዓዘብቲ እያ መፂኣትና እዚኣ ሕቶ እዚኣ። ብዙሕ ሰብሲ እንታይ ይብሎም እዩ ንሜላትን ጆንን፣ ሰብኣይን ሰበይትን ድዮም? ከመይ እዮም እዚኦምስ ከምኡ ብልዎም? ብዙሓት ሰባት እዮም ማለት እዩ። ናይ ብዙሓት ሕቶ እዩ። ደሓን፣ ኮፍ ኣብል፣ ኣልዕልያ ገለ ይትበላ። ንኽልቴኹም እያ እዚኣ፣ ብሓንቲ ሓሳብ ኢኹም ትምልስዋ። ሕጂ እቲኣ መልሲ ንዓይ ደይኮነት፣ ነዚኦም ኣብ ዘለና ደይኮና፣ ንሕና ብሓንሳእ ስለ ዘለና ንፈልጦ ነገር ክህሉ ይኽእል እዩ። ግን ንተዓዛቢ እዚኣ ሕቶ ካብ ተዓዛቢ ስለ ዝመጸት መልሱሎም። ያ፣ በዓልቲ ቤተይ እያ። ኣብ ሓደ ገዛ ንነብር፣ ኣፍቃሪተይ፣ በዓልቲ ቤተይ፣ ኩሉ ነገረይ ሜሉ። ብጣዕሚ እየ ከዓ ዝፈትዋ። እውይ፣ እዚኣ ላሲን ክትጥዕም። ቀጽሉልና እስከ። ቀጽሉልና እስከ። ንሜላት ሃበለይ። ኖ፣ ኖ፣ ሜላት፣ ሜላት። ኖ፣ ኖ፣ ደሓን ትበለና ሞሳ። ኣታ ለብሲ እያ፣ ኣብዚ ኢላ። ኣጉዲሉላ፣ ኣጉዲሉላ ኣሎ። ኤዲተር በል ተቐይሩልና። እስከ። እስከ በሊ፣ ቀጽልለይ። ቀጽልለይ። ኩሉ ነጊርካ እዩ ጆን። ፍቑራት ኢና። ኣብ ምትርባብ ተበጺሕካ ሰብ ሓዳር ኢና። እሳ ኤዲት ገይርዋ ኦባሕ። ከመይ? ጆን፣ ሓቂ ድዩ? ውላድኩም ኣርእየና። እስከ ሞራል ሃቡለይ፣ እስከ ሞራል፣ ዋይ፣ ዋይ። እንቋዕ ሓጎሰኩም። ከምቲ ፍቕርኹም፣ ሓዳርኩም፣ ውላድኩም ድማ የርእየና። እንሻኣላህ ድማ ኣብቲ ናይ ጂጂ ካራክተር ኣርኪቡሲ፣ ዳዲ፣ እዚኣስ ከምዚኣ ተትገብራ፣ እዚኣ ከምዚኣ ናይ ዓዋላ ሴት ገድፋ፣ ጽብቕቲ ኣይኮነትን ክብለካ። ኣይ ሆፕ ናይ ኣዲኡ ክሕዝ ማለት እየ። ከመይ እስኪ ሕጂ ንወድኹምሲ ምስ ዓበየ ገለ ኣርቲስት ክኸውን ዶ ትሓስብዎ? ተወሊዱ ገለ? ኣነ ኣይደልን። ኣይደልን፣ ስለምንታይ? ኣይፈትዎን ኣርቲስት፣ ኣነ ወደይ ኣርቲስት ክኸውን ኣይደልን። ካራቲስታ? ከምኡ ተበልካ ሓይሽ። ይሓይሽ ዶ? እስከ ጆን ከ ጆን፣ ናይ ጆን፣ ድኾነ ይኹን ኣምላኽ ድፈቐዶ ጥዑም ዘረባ እዩ። ብሰላም ምምጻእና፣ ገዓት ንበልዓሉ፣ ጥምቀት ንስዕስዓሉ፣ ዓመቱ ንጠቕዓሉ ግበረና። ኣሜን። ማይክሮፎን የላ ድያ? ኣሜን ኢሎም ኣለዉ ኩሎም። ኣሜን። እውይ፣ እስከ እዚኣ ጽቡቕ ጀነራል፣ ክሎዝ፣ ሜዲየም ገለ ኩሉ ሓዙለይ። በዚ ዘሎ ሰብ ማለት እዩ። ኖ፣ ዘሎ ሰብ፣ ሰብ ኢለ፣ ዘላ ሰብ ኣይኮነ፣ ዘሎ ሰብ። ሄኖክ ታረቀ። ሄኒ። ሓንቲ ሕቶ እዚኣ ዕላል ካብ ዝነበሩ እንደ ረኺበያ። እስከ ሓቂ ትነግረና ዶ? ያ፣ ናይ ግድን እንታይ እሞ። በቃ፣ ግድን እንተኢልካ፣ ግድን ከዓ ክትነግረና ኢኻ። ኣነ ስለ ዝፈልጣ ክትሕሱ ተሓሲብካ፣ ኣነ ኩላ ክዝርዝራ እየ። ኦኬ። ኣብ ካልኣይ ሲዝን ኣብ ሓምሻይ ክፋል ምስ ዘቢብ ኣብ ሓደ ሆቴል ብሓንሳእ ደቂስኩማ ዝነበርኩም ዝኾነ ኣጋጣሚ ኣጋጢሙካ? ኣነ እቲ ኣጋጣሚ ከየውጻእኩዋ እስከ ባዕልካ ሓክየና። ኦ፣ እቲ ኣጋጣሚ ምሽ ዶ? ከምዚ፣ መጀመርታ፣ ኣብቲ ሰዓት ብጣዕሚ ኣጋጣሚስ ገጂፈ ነይረ፣ ምሻሎ ኣብቲ ወርሕትስ ብጣዕሚ ሃንደበት፣ ካብ ዘለኻዮ ኣዲ? ኦ፣ ኧረ። ብጣዕሚ ገጂፈ ነይረ ገለ። ኣጋጣሚ ኸዓ፣ እታ ሲን ክትኸውን ስለ ዘለዋ ጆን ገይርዋ ማለት እዩ። ኣብታ ህሞት፣ መዳይ ነይሩ ካሜራማን። ሕጂ፣ ነብሰይ ሕማቕ ስለ ዘሎስ ተኽኢልካስ ክሎዝ ውሰደኒ ይብሎ ማለት እዩ። ኦኬ፣ ሃራይ ክሎዝ ክወሰድካ ኢሉ እሱ ጀነራል ወሲድኒ ማለት እዩ። ወላ ሓንቲ ኣብታ ሰዓት እቲኣ ሰለስተ ኣርባዕተ ዱባ ኢኻ ትርኢ እምበር ወላ ሓንቲ ቅርጺ ትርእን ኢኻ ማለት እዩ። ሕጂ፣ ምስ ተዘርጋሕት ብጣዕሚ ሓሪቐ። ምሻሎ ከምዚ፣ ንምንታይ፣ ከምኡ ክኸውን ገይለ ማለት እዩ። ግን ክኸውን ስለ ዘለዎ ተዋስኦ እዩ። ሓደ ደራሳይ ዝሓሰቦ ነገር ከዓ ሓደ ናይ ግድን ክኸውን ስለ ዘለዎ ኮይኑ ማለት እዩ። ግን ኣነ ንዓይ እሱ ብጣዕሚ ኣኾሪኒ ማለት እዩ። ምስ ጆንስ ዳርጋ ክልተ መዓልቲ ገለ ዝኾን ተኾራሪና ነርና ማለት እዩ። በስራሕ። ደሓን ፈልጦ እቲ መዓልታት ፈልጦ እንዴ፣ ግን እንታይ እዩ ኣኽፊኡ? እንታይ ስለ ዘኽፍኣ ኢኹም ተኾራሪኹም ናብዚ ደረጃ በጺሕኩም? ከመይ ማለት ኣይተረዳእትን። ማለት ሲ፣ ማዕረ እቲ ዘቃየመኩም ሽዑ ተኾራሪኹም ገለ ዝኸድኩሞ መዓልታት ሲ፣ ክሎዝ ዝመሳሊኻስ እንታይ ካ የኽፊኡ ነይሩ? እንታይ ካ ስለ ተሳእለ? እንታይ ካ ስለ ዘወፀ ኢኻ፣ ሓሪቕካ ኣሎ ማለት እዩ? ኦ፣ ከብደይ ብጣዕሚ ኣብቲ ሰዓት ገጂፈ ነይረ። ብሙሉ ነብሰይ ብሓፂሩስ ገጂፈ ነይረ ማለት እዩ። ልዕሊ እዚኣ እንታይ እሞ ክነብለካ? ጽቡቕ ገይረ ክዕለኩም ባዕለይ። ኣብቲ ክሰኣል ከሎ ከብዱ ተቐሊዓ ኣነ ወፂኣ ምስቲ ዝዕሎም፣ ግጅፊ። ይዕሎም ደይ ዘለኹ ኖ፣ ኖ፣ ደሓን፣ እዚ ሕጂ ኣጸባቢቕካ ገለ እንዲኻ ኣምጺእካዮ ዘለኻ። ኣነ ክዕሎም፣ ሓንሳእ ደሓን፣ ከመይ እስኻ መሲልካ? ሕራይ። ከመይ መሲልካ? ዕሎም፣ ደሓን እንታይ እሞ፣ እታ ኩነታት ከመይ ነይራ? ተዲኻ ኣለኻ? ደሓን ዕሎም፣ በርዛ፣ በቃ። ዕድል ተዋሂቡኒ ኣሎ። ክሰኣል ከሎ ከም ዝበሎ ክሎ ሰኣለኒ ኢልዎ። ሕጊ ናይ ዳይሬክተር ድማ፣ ካሜራማን ብዳይሬክተር ስለ ዝምራሕ ጀነራል ስኢልዎ ማለት እዩ። ሕጂ ከብዱ እዚኣ ማልዩ ተኸፊታ ከብዱ ወፂኣ ከምዚ ኢላ ተዘሊዓ ዘላ ኣብ ስክሪን ተራእያ ርእይዋ ድማ ማለት እዩ። ምስ ጆን ተባኢሱ ንምንታይ ወፂኣ ከብደይ ገጅፍ ከሎስ ንምንታይ ኣውፂእኩም ንስክሪን ምሽ ክሎ ሰኣሉኒ ኢለኩም ገለ ኢሉ ማለት እዩ። ተዘይተጋግየ እውን ብሰንኪ እቲኣ ስራሕ ጅም ጀሚርካ ንጥቕምኻ እውን ኮይኑ። ሓቂ ድዩ? ያ፣ እወ፣ ብድሕሪኡ ጅም ጀሚረ እየ፣ ልክዕ ኣለኻ፣ ተረጋጋኻ። እሞ ከመይ ሰውነት ተመዓራርዩ እዩ ሕጂ? ዝወፀ ከብዲ የለ፣ ገለ ፎርማ ሒዙ ኣሎ። ደሓን። እ? ይሓይሽ ካብቲ ዝነበሮ። ድሕሪኡ ከመይ ኣብ ክትዕረቑ ከለኹም ብኸመይ ምኽንያት ተዓሪቕኩም? እንታይ እሞ እንድዒ፣ ኣርት በቲ ሓደ ወገን ጥዑም እንድዩ፣ ባዕሉ እዩ ዝተዓረቐካ። ኣብቲ ውሽጥኻ ፍቕሪ ስለ ዘሎ፣ ውሽጣዊ ሕቡእ ፍቕሪ ኣለና፣ ምሻሉ፣ ወላ ምስ ጆንስ መሳርሕቲ ዘይኮናስ ዕሩኽ ኢና። ኣብ ብዙሕ ህይወትና ንመኻኸር፣ ንመዓዓድ ስለ ዝኾናስ፣ ፈቲና ዘይኮነስ፣ ወላ ከይፈተናስ ክንተዓረቕ ኢና። ህይወት ባዕሉ ከራኽበና ስለ ዝኾነ ማለት እዩ። ሓንቲ ቃል ኣዘኪርኒ። ዘይርድኣና ኮይኑ እምበር ክንፋቐር መዓት ኢና። ቴንክ ዩ ሄኖ ሓወይ። ጅም ከይተቋርጽ። ኩላ ግዜ ዜብራ ገይሮም ክሎዝ ከይስእሉኻ። ኣራይ ሳሌም፣ ካሚንግ ሱን ነይራ። ሕጂ ናብ ተዓዘብቲ ሙሉእ ስራሕ ክነወርድ ኢና። ሰላም ኣዴኻ እያ። እወ። ሰላም ከም ንሕና ንፈልጣ ኣብዚ ዓዲ ነዊሕ ዓመት ዝገበረት እያ። እወ። ኤኒወይ ንስኺ እውን ኣብዚ ተወሊድኪ ዝዓበኺ ኢኺ። እወ። መጀመርታ ናብ ሱር ስፌት መን እዩ ተሳቲፉ? ኣነ። መጀመርታ ንስኺ ተሳቲፍኪ፣ ድሕሪኡ እያ ኣዴኺ መፅያ። እወ። ካብ ሓደ ገዛ ክልተ ሰባት ኣብ ሓደ ስራሕ ክሳተፉ ዘኽኣሎ ነገር እንታይ እዩ? ክልቴኽን ኣደን ጓልን መፅየን ክሳተፋ ዘኽኣለክን እንታይ እዩ? ኣነ እንኳን ኣብ ክሊፕ ሰሪሐ፣ ሜላት እያ እትያትኒ ናብዚ ስራሕ ማለት ረኣያን ገለ ኢላ ንጆን ማለት እዩ። ማዘረይ ግን ቅድሚ ሕጂ ኣብ ኣስመራ ሰሪሓ ነይራ ናይ መድረክ ድራማ ገለ። ምስ ጆን ከምዚ ኢሎም ኣዕሊሎም ገለ ብኣ ጀሚሮም ማለት እዩ። እቲ መንገዲ ኣመራርጻ ናይ ኣዴኺ ገሊጽክላ ኣለኺ። ጆኒ፣ ሰላም ኣብቲኣ ዝሰራሕትላ ሰዓት ናብ ስክሪን ምስ ቀረበት ካብ ብዙሓት ተዓዘብቲ ቴሌፎን ተደዊሉ እዩ። እስከ ኣብርህ ኣብለለይ። ሕልፊ እንታይ እዩ ካብዚኦም ኩሎም ኣርቲስት ኦዲየንስ ሞር ኣትራክት ዝገበራ ንሰላም? ሰላም ጎበዝ ተዋሳኢት እያ። ምኽንያቱ ብዙሕ ዓመታት እያ ካብ ኣርት ጠፊኣ ነይራ። ከምቲ ዝበለቶ ኣብ ኣስመራ ቅድሚ 26፣ 26 ድዩ ሳሊ? ቅድሚ 26 ገለ መለ ዓመታት ኣብ ኣስመራ ከላ ናይ መድረኽ ትሰርሕ ነይራ። ኣብዚ ኸኣ ሜሉ መሓዙቴን ብኡ እንድየ ዝፈልጣ። ፈትን እያ እዚኣ ምስ በልናያ ጽቡቕ ሰሪሓታ ማለት እዩ። ፍሉይ ነገር ኣሪኣትና እያ ሓቂ ዘረባ። ኣብቲ መጀመርታ ቁሩብ ክብድ ኢልዋ ነይሩ። ብድሕሪኡ ግን ጽቡቕ ሰሪሓ። ሕጂ ልክዕ ኣብታ ቀዳመይቲ ፓርት 7፣ ፓርት 8 እያ ኣትያ። ፓርት 8 ምስ ተዘርግሐት ልክዕ ምስ ተጻዓነት ማለት እዩ ኣብ 6 ሰዓት ገለ መለ ዝኸውን ተደዊልኒ ንዓይ። ንዓይ ንኻልኦት እውን ንዕሩኽትና፣ ብዙሓት በዓል ሃኒ ቴድሮስ፣ ገለ ብዙሓት ተዋሰእቲ ሄሎ ሄሎ ሄሎ፣ ሰላም እዛ ምሳኻ ትሰርሕ ደላስ ሓንቲ ሰብ ትደልያ ኣላ እሞ ቁጽሪ ቴሌፎና ስደደለይ። ኣነ ኸኣ ኣብዚ ዓዲ ንተዋስኦ ዝደለይዋ መሲልኒ ስራሕ። እሺ ጸገም የለን ቴክስት ትገብረሉ። ሓደ ድውለለይ ዝኾነ ተዋሳኣይ፣ ሰላምታ ነቢያት ኮይና ትሰርሕ ደላስ ሰብ ደልያ ኣሎ ካብ ካናዳ። እምባ። ሽዑ ንበዓል ሳሊ ማለት እዩ ደዊለለን። ብዙሕ ሰብ ረኺብዋ ማለት እዩ በቲ ኣጋጣሚ እቲ ንሰላም። እንታይ እቲ ምኽንያት በዓላ ናይ ኣዲኣ ጉዳይ ስለ ዝኾነ ተነገረትካ ጽቡቕ እዩ። ምኽንያቱ ብዙሕ ካብ መሓዛ ቤተሰብ ገለ ጠፊኣ ነይራ። ኣብ ሜድያ ምስ መጸት እዩ ብዙሕ ሰብ ደሃይና ተፈሊጡ፣ ደሃያ። ስውር ስፌት ዝነበረሲ መወዳእታስ ንጽርቲ ስፌት ኮይና ማለት እዩ። መራኸቢታት ማእኸል ኮይና። ከምኡ እያ። መወዳእታ ናይ ስውር ስፌት ድማ ከምኡ ክኸውን ተስፋ ህልዎ። ኣይ ሆፕ ትብልዮ ኣለኪ ድዩ? ሕራይ፣ ዓንተወይ ንእሽተይ ዘረባ ኣልዒለልኪ ነይረ። ኣብ ኣዲስ ኣበባ ተወሊድኪ ክንስኺ፣ ትግርኛኺ ብጣዕሚ ፐርፈክት። ንዛረቦ ትግርኛ ንጹር ተውጽኦ። ኣነ ሕጂ ብዕላል ምስ ሰማዕኹኺ ወይ ነዚ ክእክቦ ከለኹ ገለ ሓቂ ዛረብ ተኻቲዐ እየ። ኣይኮን ኣብዚ ተወለድትን ኢቭን 4 5 ዓመት ጌራ ትኸውን ትኽእል እያ ገለ ኢለ ነይረ። እቲ ምኽንያት እንታይ እዩ? ሞር ትግርኛ ክዛረቢ፣ መዓሬና ትመስሊ ዝኸኣልኪ? ድሌት ዘለካ ኩሉ ነገር ይከኣል ኢለ እየ ዝሓስብ ኣነ። ኩሉ ነገር ብድሌት እዩ። እወ። ብጣዕሚ ጽቡቕ። ስለዚ ድሌትና ንኹላህና ነንጸባርቆ፣ ነውጻዮ፣ ድሌትና ክንረክብ እየ ዝብል። እወ። ቴንክ ዩ ሰሊ። እሺ። ሕራይ፣ ክቡራት ተዓዘብትና፣ ሓደ 10 ሕቶታት ካብ ኦዲየንስ ዝመጸና ሕቶ ኣሎ። ጆን ፍቱይ። ኣጎር ብላክ ማጂክ ፒል ኦፍ ማስክ ካብ ናይ ተፈጥሮ ኦርጋኒክ ፍሩታታትን ዘይትን ንገጽና ዝተሰርሐ ማስክ ኮይኑ፣ ካብ ኬሚካላት ነጻ እዩ። ሓንሳብ ኣብ ሰሙን ን30 ደቂቕ ንገብሮ። ካብ ቪታሚን ኢ፣ ኣናናስ፣ ካብ ናይ ሻምብቆ ፈሓም፣ ኣዝማሪኖ፣ ኮኮናትን ተሰርሐ እዩ። ጥቕምታት ኣጎር ብላክ ማጂክ ፒል ኦፍ ማስክ ኦርጋኒክ ንዝተበላሸወ ቆርበት ገጽና፣ ናይ ገጽ ዕንፍሩር ተለና፣ ቆርበት ገጽና ዝፍሕሹ፣ ዝነቅጽን ቅብኣት ዝበዝሖ እንተኾይኑ፣ ማዳ እንተለና፣ ናይ ዕንፍሩር በሰላ እንተለናን ፍሕሹውን ወላህላህ ዝብል ሓድሽ ቆርበት ይህልወና ማለት እዩ። ኣጎር ብላክ ማጂክ ፒል ኦፍ ማስክ፣ ፒል ኦፍ ማስክ። ድልው እየ። ጽቡቕ። ክሬን ጸኒሐ እንዴ ዝተደገመ ሕቶ ኣለና። እንታይ የጋጥመኩም ገለ ንሱ ክንሓልፎ ኢና። ዘጋጠመ ኣብኡ ከሎ ተመሊስሎም ኣሎ። ቴን ኢሎመን ዘለዉ ሓደ ሓደ ክንብሎ ኢና። ሲዝን 3 መዓስ ክጅምር እያ? ሲዝን 3 ድሕሪ ወርሕን ፈረቓን 2 ወርሒ ክብል ብል ኣነ ብዝብሎ እዩ እዚ። ዝኾነ ቅድሚ ደግ ተጋጢምና ኸዓ ናብ 2 ወርሕን ፈረቓን ክትከይድ እያ። እምበር ኣብዚ ወርሕን ፈረቓን ድሕሪ 2 ወርሒ ክትጅምር እያ። ምኽንያቱ ቅድሚኡ ዝሓዝክዎ ምስ ሩፍታ ቲቪ ስራሕ ኣሎ፣ ንዑ ክውድእ እየ። ብጣዕሚ ጽቡቕ። ሕራይ። ስውር ስፌት ንምንታይ እያ መንጎ ተቋሪጻ ነይራ? ከምቲ ዓንተወይ ዝበልኩኹም እዩ ጆኒ ሓወይ። ስውር ስፌት ብዓቕማ ደሓን ተኸታታሊ ኣለዋ። ተረዲእኻኒ? ብኡ መንጽር ከኣ ብዙሕ ተጻባእታት ገጢምና እዩ። ንዓይ ጥራይ ደይኮነ ነቲ ኣዳላዊ ወላ ንተዋሰእቲ ተፈቲኖም እዮም እዞም ምሳይ ዘለዉ። በዚ ኣጋጣሚ ከመስግኖም ደልየ እዞም ምሳይ ዘለዉ። ምኽንያቱ ብዙሕ ሽግራት ኣጋጢምና እዩ። እዚ ዝተሪበልኮ ኣየገድስን እዩ። ብኸምኡ እየ ኣነ ስጋብ ስቶሪ ድቕይር፣ ስጋብ ገለ ድቕይር። ብዓብዩ ክንደይ ስራሕ ትቋረጽ ኣለዋ ትርእየና ኣለኻ። እሱ ናይ መን ምኽንያቱ ናይ ተዋሰእቲ ናይ ገለ ገለ እሱ እዩ እቲ ሽግር። ኣነ ኸኣ ስቶሪ ክልውጥ፣ ኣንግል ንኽልውጥ እየ ድድንጉዮም ነይረ እምበር ኣይተቋረጸትን። ክትቅጽል እያ። ሕጂ እውን ናባኻ እያ ሕቶ፣ ሕቶ ንጆን ፍትዊ እያ ትብል ዘላ፣ ደራስን ዳይሬክተርን ስለ ዝኾንካ። ካሌብ ኣብ ፈለማ ርህራሄ ዘይብሉ ፍጡር እዩ ነይሩ። ንምንታይ ምስ ሓፍቱ ምስ ደቀሰስ ቀልጢፉ ክጽለል ተገይሩ? እንታይ እያ እዛ ሕቶ? ሕቶ እያ፣ እወ። ንምንታይ እዩ ቀልጢፉ ክጽለል ተገይሩ? ርህራሄ ዘይነበሮ ሰብ ጨካን እዩ ነይሩ። ምስ ሓፍቱ ምስ ደቀሰ፣ ሓፍቱ ምዃና ምስ ፈለጠ ግን ቀልጢፉ ክጽለል ዝተገብረሉ ምኽንያት እንታይ እዩ? ሽሕ ግዜ ካሌብ ርህራሀ ዘይብሉ ይኹን ኣብ ካልእ፣ ኣብ ጭካነ፣ ኣብ ካልእ ካልእ፣ ኣብ ነብሱ ምስ በጽሓቶ ግን ግዴታ እዩ ክጽለል። ኦኬ፣ ከምቲ ዓንተወይ ዝበላ፣ ኩሉ ነገር ኣብ ነብስኻ ምስ በጽሓካስ ከምቲ ኣብ ደገ ትገብሮ ነገር። ገሊጽዋ እዩ። ኣንቢብኪ ነይርካ እዚኣ ኮመንት? ምኽንያቱ ወላ እታ ድበላ ሓታታይ ርህሩህ ነይሩ፣ ንምንታይ ኣብ መጠረሻ ተጸሊሉ? ግዴታ ክጽለል እዩ እምበር። እዋ። ከምኡ ነገር ኣይውረደና እዩ ዝበሃል ምሽ? ከቢድ እዩ። ምስ ሓፍትኻ ትብዕልግ ተብል ኔርካ ዳ ምጽላል ኣይኮነን ካልእ ነብስኻ እምበር ትሓንቕ። ሕጂስ እዚኣ እየ ክንብሎ ደሊ ነታ ካብ ሕማቕ ነገራት እግዚኣብሔር ሰውረና። ጆን ፍትዊ፣ ድርሰት መዓዝ ጀሚርካዮ? እቲ ናትካ ናይ ድርሰት ዳይሬክተር ሞዴል ከ መን እዩ ኢሎምኻ ኣለዉ? ድርሰት ኣነ ተማሃራይ ሓምሻይ ክፍሊ ከለኹ እየ ጀሚረዮ። ናብ ሜድያ ደይኮነ ብሓፈሻ ናይ ትምህርቲ፣ ብድሕሪኡ ናይ ሃማማትኤ ገለ ሰርሕ ነይረ። ኣብ መንግስቲ ምስ ኣተና እውን ኣብ ናይ ሰራዊት ኣብቲ ጉጅለ ባህሊ ዝነበርኩዎ ከም ደራሲ እየ ነይረ። ሞዴለይ፣ ኣነ ኩሎም ደረስቲ ናይ ኤርትራ ዳይሬክተራት ተድንቖም እየ። ሞዴለይ ድፈትዎ ደኽብሮ ኢሳያስ ጸጋይ፣ ናቱ ስራሕ ደስ ዝብለኒ ዝስሕበኒ። እሺ፣ ሕቶታት ዝበዝሕ ናብ፣ ኦኬ፣ ነዛ ፊልም ክትደርሳ ከለኻ ኢሎምኻ፣ በዓልቲ ቤትካ ኣብ ሓሳብ ይኹን ኣብ ንጥፈት ኣብዛ ፊልም ጀካ ምውሳእ ኣበርኪታ ዶ? ዘበርከቶ ኸ እንታይ እዩ? ብጣዕሚ ሳላ እያ ትስራሕ ዘላ። ብጣዕሚ ንፍዕቲ እያ ሜለይ። እሳ ትጽሕፈለያ። ምኽንያቱ ከም ዝበልኩ ዓንተወይ ገሊጸ እየ። ኣነ ምስ ጸሓፍክዎ ሜላት እያ ናብ ስክሪፕት ትቕይሮ። ብዓብዩ ሞራል ድኾነ ተስፋ ገለ እሳ እያ ትበኒ። ብሳላ እየ ኣነ ዝሰርሖ። እኔ ዓንተወይ ምስላ ክደግማ ዶ? A good wife makes good husband ኢልዋ። ንፍዕቲ ሰበይቲ ሰብኣይ ተንፍዕ። ተመሊሳ ክኸውን ተስፋ ገብር ኦዲየንስና። እስከ ዘደንጉየኩም ምኽንያት ንህዝቢ ብግልጺ ንገሩና። ህዝቢ ጸገምኩም ተረዲኡ ዓቕሙ ዘፍቀዶ ክሕግዝ ከፍቅደልኩም ምእንታን ኢሉ። ናኦም ድኸስግራ ሕጂ ከይትበዝሐኒ። ኣነ እቲ ምኽንያት ደደንጉየኒ ነበረ፣ ከምዛ ዝገለጽኩዋ ምድጋም ከይኮን። ሕራይ። እስኪ ካብ ቀዳማይ ሲዝን ዝነበረ ሄኖክ ታረቀ ምሳኻ ነይሩ። ሄኖክ ኮት። ሻም ሄኖክ ካብ ቀዳማይ ሲዝን ምሳኻ ዝነበረ ሄኖክ ኣሎ። ሄኖክ ተቐበሎ ማይክሮፎን። እንታይ ይብሉ ኣለዉ? ዘደንጉየኩም ምኽንያት ናብ ህዝብስ ብግልጺ ንገሩና። ምኽንያቱ እቲ ህዝቢ እውን ሽግራትኩም ተረዲኡ ዝሕግዘሉ ባይታ ንኽፈጥር መታን ይብሉ ኣለዉ። መጀመርታ እዚ ስራሕ እዚ ኣብ ኤርትራ ኣይኮነን ዝስራሕ፣ ኣብዚ ዓዲ እዩ ዝስራሕ። ኩሉ ሻዕ ከዓ ዓድኻ ዓድኻ ኣይኮነን። ናፃ ኮንካ ክትጓዓዝ ኣይትኽእልን ኢኻ። ኩሉ ነገር ምሻ ዶ ከም ልብኻ ኮንካ እውን ክሰርሕ ኣይትኽእልን ኢኻ። ብዙሕ ነገራት ኣሎ። ብዓብዩ እውን ቦታ ይፅግመና። ኣብ ነንሕድካ ሓደ ሓደ ግዜ ዘይምስምማዕ ይመፅእ እዩ። ብዙሕ ነገራት ኣሎ። ከምዚ ብዙሕ ፀገም እዩ ዘጋጥመና ማለት እዩ። ከም ምሻ ዶ መብዛሕትኡ ዘጋጥመና ፀገማት ግን ከምዚ ቦታታት፣ ምሻሎ፣ ኣብ ተዋሳእቲ ሓደ ድንጌካ እቲ ሓደ ትመፅእ። ኣነ ከማኒ በዛ ነብሰይስ ሓደ ሓደ ግዜስ ዶንጌ ዝመፀሉ ነገር ኣሎ። ኮነ ኢልካ ዝተገበረ ዘይኮነስ ኣሎ፣ ሚስቴካ ተጋጢሙ ኣብ ህይወት። ኣጋጣሚ ክድቅስ ይኽእል ወይ ስራሕ ከጋጥመኒ ይኽእል፣ ክሓምም ይኽእል፣ ብዙሕ ነገራት ዘጋጥም። ሕጂ እቲ ምድንጓይ ዝግበር ነገራት በዚ እዩ። ስለዚ ኦዲየንስና እቲ ዝግበር ነገራት ብምሉኡ ብሎኬሽን፣ ስራሕ ሓዲሮም ደኺሞም ሓድሩ፣ ድቃስ ወስዶም፣ መንገዲ ክራውዱ ዝኾኖም ይዕፀዎም፣ ኣብ መንጎ ናይዚ ዓዲ ዝኾነ ነገራት ትፍጠር ካብ ስእሊ ዘቋርፅሉ ብዙሕ ምኽንያታት ዘሎ። ንኹሉ ነገር ግን ብሕማቕ ደይኮነ፣ ንኣብነት ከምዚ ክገልፆ ፀንሐ ሄኖክ፣ በጋጣሚታት እዩ ንድንጉየኩም እዩ ዝብል ዘሎ። ስለዚ ነዚ ሽግራትና ተረዲእኹም ንስኹም ድማ ኣብታ ዝወረደትላ ሞራልኩም እንዳሃብኩም ነዞም ክሪው እዚኦም ንኸዓብዩ ሞራልኩም እንዳሃብኩም ኣሳልዎም እየ ክብለኩም ዝኽእል። ፅቡቕ ዕድል ድማ ንዓኹም እምነ። ኣብዚኣ ክልተ ሕቶ ተጋግየ ሰለስተ ሕቶ ኣለዋኒ። ቅልጥፍ ኢልና ንወደን። ተባሂሉ እዩ እዚ ተመሊሱ እዩ። ጆን ፍቱይ፣ እዚኣ ሕቶ ናባኻ እያ። ኣብ ስውር ስፌት ተዋሳእቲ ብምልኦም ንስኻ ብፍሉይ ተድንቖ ትፈትዎ ንፉዕ ተዋሳኣይ መን እዩ ይብሉኻ ኣለዉ? ኩሎም ካብ ዝነኣሸ ስጋብ እቲ ዝዓበየ ምሳይ ዝሰርሐ ኩሎም ፈትዎም እየ ኣነ። እዚ ክብሎ ዝኽእል የብለይን። ኩሎም ፈትዎም ኢና። ሙሉእ ፍቕሪ ግበረልካ ጆን ሓወይ። ንስኹም ከ ተፍቅርዎ ዲኹም? እ? እውይ፣ ኣላፍሲን ክትጥዕም። ኣብዚኣ ኸ ሓንቲ ሕቶ ኣላትና። ሄኖክን ሰናይትንሲ ኣብ ላይፍ ህይወቶምስ ናይ ብሓቂ ፍቑራት እዮም ኢሎም ዝዛረቡ። ከመይ እያ እዚኣ ክተብርልና ትኽእል ዶ? እዎ፣ ክዛረባ ዝደልያ ሕቶ እዚኣ ዕሩኽ ኣይኮናን፣ ግን ብጣዕሚ ንፋቶ መሳርሕቲ ኢና። ዝኾነ ሰብ ዝሓተኒ ኣብ ኮመንት ይኹን ዋላ ክፅሕፉለይ ከሎ 10 ግዜ ኣብ ህይወተይ እውን ዝኾነ ሽግር ኣጓኒፋትኒ ነይራ እያ። ዓርከይ ከም ዘይኮነ እውን ክገልፀሎም ደሊ። ኣነ ድማ በዚኣ ተዛረብክያ ክትፍትሓልክ ደሊ። ስለዚ ክቡራት ተዓዘብትና፣ ምስ ገለ ካብቶም ናይ ስውር ስፌት ተዋሳእትና ብሓንሳእ ኣምሲና ኣለና። ሞራልኩም ኣይፈለዮም። ደጊመ ደጋጊመ ርሑስ ሓድሽ ዓመት በዓል ልደትን ክገብረልኩም እናተመነኹ ብሽም ክሪው ስውር ስፌት ዓመተ ሰላም፣ ዓመተ ፍቕሪ፣ ዓመተ ስኒት ንተሓቋቆፈሉ ካብዚ ወሪድና ዘሎ ሕማማት ንፍወሰሉን ንሕጎሰሉን ንግበረና። ኣብ ኢድኩም እንታይ እየ ዝርኢ ዘለኹ? ሽምዓ ድየ ዝርኢ ዘለኹ? በል ኣብዚኣ እሞ ሽምዓ ወልዑልና። እስከ ሽምዓ ወልዑልና። እዚኣ ሓዘለይ፣ እዚኣ ሄኖክ ሓወይ። እዚኣ። እዎ፣ እዎ፣ ሄኖክ ወላዓለይ እዚኣ። ንፍቕርና፣ እዚኣ ንፍቕርና። ወልዕዋ እሞ። ወልዕዋ፣ ወልዕዋ። እባሕ፣ እታ ትኮስ ሒዝካያ ኣለኻ ዲኻ? ጽናሕ። እሺ። ማሙሻ። ሕራይ። እንታይ? እወ። በቃ። ኣብዚኣ ዝኾነ ሓፍ ንበል እሞ። ሕራይ። ሕጂ ድማ ደጊመ ደጋጊመ እንቋዕ ብደሓን መጻኹም። ፍቕርና ደሰስነሉ ዓመት፣ ንሕጎሰሉ ዓመት ግበረልና። ንሳሌም ድማ ሃፒ በርዝደይ፣ ሃፒ በርዝደይ፣ ሃፒ በርዝደይ። ሎማዓንቲ ናይ ሳሌም ዓመት እዩ። ብኽብራ ድማ ሃፒ በርዝደይ ይብላ ኣለዋየ፣ ሃፒ በርዝደይ ይብላ ኣለዋየ። እንቋዕ ተወለድኪ። ንዓመታ ከምዚ እዋን ኣብ ዘዘለናዮ ብፍቕሪ ብሓጎስ ብስኒት ተራኽበና። ንሎማዓንቲ ሒዝናዮ መጺና ነበርና መደብ ኣብዚ ክንዛዝም ኢና። ርሑስ ሓድሽ ዓመት፣ ርሑስ በዓል ልደት። ደጊመ ደጋጊመ ቴንክ ዩ። Happy birthday to you. Happy birthday to you. Happy birthday, happy birthday, happy birthday to you. ሳና ሕልዋ ሳሌም።